Mechanically, artistically, no, we don't say that. ሕጂ ናብ ሳይለንት ተመጺና። ሳይለንት ሌተርስ ዝበሃሉ ብዙሕ ግዜ ከም በዓል ናይፍ ክንኸና K ይጸሓፍ ግን ኣይድመጽን። ግን ኣዝዮም ብዙሓት ሳይለንት ሌተርስ ኣለዉ። ጥራሕ ከመይ ነለልዮም፣ ከመይ ነጽንዖም እዩ? ፓተርን ኣለዎም፣ ሓደ ዓይነት መስርሕ ኣለዎም። ሎሚ ካብ A ስጋዕ Z ሌተር ብሌተር እቶም ሳይለንት ሌተርስ እንታይ ይመስሉ፣ ኣበይ ይርከቡ? ነዚኦም ብምጽናዕ ኣዳምጻና ሓደ ስጉምቲ ንቕድሚት ክንደፍኦ ኢና። ብዙሕ ግዜ ሰከንድ ላንጉጅ ስፒከርስ፣ ቋንቋ እንግሊዝ ቋንቋኦም ዘይኮነ ሰባት ክዛረቡ ከለዉ ሜካኒካሊ፣ ብፍላይ ኣባና ኣብ ትግርኛ ንዛረብ ሰባት ኣዝዩ ዝደምቕ ነገራት ኣሎ። ሜካኒካሊ፣ ኖ፣ ሜካኒካሊ ተልና ነታ C ክ ክንብላ፣ ካ ክንብላ ከለና እታ A ትድመጽ ኣላ ማለት እዩ። ነታ C ትብል ድምጺ ፊደል ክ ድብል ድምጺ ክትፈጥር ከላ ኣክንዲ ክ ካ ተልናያ እታ ድሕሪኣ ዘላ A ትፈጥሮ ዘላ እያ። ስለዚ ድሕሪኣ A ተጻሒፋ ኣላ ግን ከምዘየላ ሓሲብና ክነንብብ ኢና ሕጂ። Let's see. Logically, logically, not logically. Artistically, not artistically. እዚ ክንብል ከለና እተን ብቐይሕ ኣመልኪተየን ዘለኹ A ዝብላ ቫወልስ ደድሕሪ C መፅየን ዘለዋ ኣይድመፃን እየን። ንኣብነት እሰን ኣሊኹም ፀሓፍዋ፣ ሽዑ ኣንብብዋ። It will be perfect. Logically, not logically. Basically, not basically. ካ ተልና እታ A ነንብባ ኣለና፣ A ኣይድመፅን እያ። እታ ክ እታ C ከም ክ ትድመፅ ኣላ። ስለዚ እዚአን ተደጋገምቲ እየን። C A double L Y ኣብ ብዙሕ ቃላት ንረኽበን። እዚአን ኣብነት ጥራሕ ሂበ ኣለኹ። ኣብ ኣዝዩ ብዙሕ ቃላት ንረኽበን። ኩለን ካሊ ዘይኮነ ክሊ፣ ሜካኒክሊ፣ ክ ክ ክ ሊ፣ እታ A ከም ዘየላ። እዚኣ እታ ቤዚክ ናይ ሌተር A ሳይለንት ትኾነሉ ፓርት እዚኣ እያ ቀዳመይቲ። ካልእ B፣ ኣብ ሌተር B፣ B following M is usually silent. ቀቅድሚ B M ክህሉ ከሎ እታ B ብዙሕ ግዜ ሳይለንት እያ። ኣብዘን ኣብነታት እዚአን ንርአ። Thumb, dumb, comb። ኣብ ድሕሪት B ኣለዋ ግን ኮምብ ኣይንብል ኢና። ክላይምብ ኣይንብል ኢና። Climb, he's climbing. ሕጂ ብድሕሪኣ ING ከላ ሓደ ሓደ ግዜ እታ B ቁሩብ ትድመፅ። ኩሉ ሻዕ ኣይኹን እምበር B ደድሕሪ M ክትመፅእ ከላ ኣብ ዝበዝሕ ቃላት ሳይለንት እያ። ስለዚ እዘን ኣብነታት እዚአን እኹላት እየን። Debt, subtle, subtle። ኣብዚኣ ሕጂ ደድሕሪ M ኣይኮነት ትመፅእ ዘላ ግን ሳይለንት እያ። Subtle, T L E ብድሕሪኡ ክመፅእ ከሎ ቅድሚአን ዘላ B ብዙሕ ግዜ ሳይለንት ትኸውን። ሕጂ ከምቲ ዝበልናዮ ኢንግሊሽ ናን ፎነቲክ እዩ። ሓደ ዓይነት ሬጉላር ዝኾነ ስርዓት የብሉን። እቲ ማጆሪቲ ተለሊናዮ ግን እቲ ሓደ ክልተ ኤክሰፕሽን ምስ ግዜ ቀስ ኢልና ነፅንዖ ማለት እዩ። ናብ ሌተር C ንኸይድ። ሌተር C ዘይትድመፀሉ፣ ክ ይኹን ስ ድብል ድምፂ ሒዛ ዘይትመፃሉ፣ ከይተደምፀት ትሓልፈሉ፣ መብዛሕቱ ብ L E ዝውድእ እዩ። S C L E። እዚአን ንርኣየን። Muscle, muscle, not muscle. Scissors, scissors. ኣብዚ እውን እታ C ኣይድመፅን ኣላ። እታ S C I ዘላ ነታ C ሰጊርካ ነታ S ምስታ ድሕሪ C ዘላ I፣ C C ኢልና ንጅምር ኣለና። ስለዚ እታ C ኮምፕሊትሊ ሳይለንት ትኾን ኣላ ኣብዚ። ቀፂልና ascend, ascend ምድያብ ማለት እዩ። ድሕሪ S C ኣላ። ስለዚ ዝበዝሕ ግዜ C ድሕሪ S ትመፅእ ከላ እቲ ክ ድብል ድምፂ የብላን። Ascend, ascend። ቶታሊ C ከም ዘየላ ሓሲብና ክነንብብ ከለና እቲ ፕሮናንሴሽን ዝሓሸ ይኸውን። ሌተር D። ኣብ ሌተር D ፓተርን የብልናን ብዙሕ፣ ግን ሬጉላር ዝኾነ ቃላት ኣሎ። ንኣብነት ኣፀቢቕና ንፈልጦ፣ ኩሉ ሻዕ ሳይለንት ምዃና ንፈልጦ፣ Wednesday። ዋላ ሌቨል 1 ኮይኑ ተምሃራይ ዌድንስደይ ክብል ሰሚዐ ኣይፈልጥን እየ። Wednesday። ኣብዚኣ D ሳይለንት ምዃና ንፁር እዩ፣ ኩሉ ሰብ ፈልጣ። ኩሉ ሻዕ ነድምፃ ሳይለንት ክትኮን ትግባእ ግን handsome፣ ሃንድሳም ንብል። ሃንድ ድ፣ we don't say ድ። Handsome, handsome, handsome። እታ D ሳይለንት እያ። Sandwich፣ ሳንድዊች ንብል ሬጉላርሊ። Sandwich። ስለዚ ኣብዘን ቃላት እዚአን D ሳይለንት እያ። ካልእ E D G E ከም ዝውድእ ብዙሕ ቃላት ኣለና። ሓንቲ ቃል ንውሰድ ሕጂ። Edge, edge። We don't say ኤድጅ። Edge, age, judge ገለ ኣዝዩ ብዙሕ ቃላት ድሕሪ D G E ክህሉ ከሎ እታ D ብዙሕ ግዜ ሳይለንት ወይ ከዓ ዘይትድመፅ ወይ ኣፀቢቓ ዘይትድመፅ ትኸውን፣ ሳይለንት ትኸውን ማለት እዩ። ቀፂልና F ክንርኢ ኢና። ምስ F ተተሓሒዘን ዝመፃ ሳይለንት ሌተርስ። Final silent E is very common. Silent E እዚኣ ሕጂ ንበዝሕ ንፈልጣ ኢና፣ ኣብ ገለ ገለ ዘይኮይኑ። E በይና ድሕሪ ኮንሶናንት ኣብ መወዳእታ ናይ ሓደ ቃል ተመፂኣ ኣይትድመፅን እያ። ዳርጋ ኩሉ ግዜ፣ እዚኣ ዳርጋ ኩሉ ግዜ፣ ብዘይካ ኣብ ስፐሲፊክ ኬዝ፣ make, make። ሕጂ እንተኾነ ኣይድመፅ ዝብል ሕቶ ንላዕሊ ሓደ ግዜ። Make, make. ነታ M፣ እታ A፣ A፣ may ድብል ድምፂ ትፈጥረላ። May ምስ በልና ድሕሪ ከ ግን ድምፂ የለን። እታ ኢስ ሃለ ሃለ ኣይድመፅን። ስለዚ ቫወል K E ክኸውን ከሎ እታ E መወዳእታ ወይ ከዓ ድሕሪ ኮንሶናንት E ክትመፅእ ከላ ኣብ ብዙሕ ቃላት ኣይድመፅን እያ። Make, name. We don't say make or make or there is no sound. E የላን፣ ከምዚ የላን ሓትማ ኢና። Name ባዕሉ። Write, write your name. Write ድሕሪ T ኢላ ግን እታ ድምፂ right ኣብቲ እያ ትዕፆ። Write እታ E ኢፌክት የብላን ኣብቲ ኣደማምፃ ናይታ ቃል። ስለዚ ኣብ መወዳእታ ዝመፅእ E ከዓ ዝበዝሕ ግዜ ሳይለንት እዩ። ሓደ ክልተ ኣብነት ንውስኽ። Hope, I hope, H O P E. Ho፣ ነታ ህ O ስለ ዘላ ho ድብል ድምፂ ፈጠረት፣ ድሕሪኡ ብፕ ትዕፆ። Hope, I hope, I hope, ፐ፣ ፕ፣ ፒ፣ there is no sound. ነታ P ኣፌክት ዝገብር ብድሕሪኣ ዝመፅእ ቫወል የለን። እቲ ቫወል ሳይለንት እዩ። Love, I love you, love. እታ O ሕጂ ኣክንዲ ሎ ላ ኣ ትፈጥር ኣላ። Love፣ ኣብ V ግን ወዲእና ኣለና። Love። ስለዚ medicine ኣዝዩ ብዙሕ ቃላት ክንረክብ ንኽእል ኢና። ጥራሕ እቲ ፓተርን እንተሒዝናዮ ተመሳሳሊ ቃላት። E ኣብ መወዳእታ ናይ ሓደ ቃል ክመፅእ ከሎ ነቲ ቅድሚኡ ዘሎ ኮንሶናንት ኣፌክት ከም ዘይገብሮ፣ ድምፂ ከም ዘይፈጥር ጥራሕ ምልላይ ኣገዳሲ እዩ። G፣ G መብዛሕትና ነስተውዕለሉ ኩሉ ሻዕ ሳይለንት ክኾነሉ ግዜ ኣሎ። ካብቲ ብዙሕ ቃላት ግን ዝተወሰነ ቃላት ጥራሕ ኢና ብትኽክል ነንብብ። ንኣብነት sign፣ ኩሉ ሰብ ዝፈልጦ ቃል፣ በታ ቀላል ጀሚረ ኣለኹ። Sign፣ S I G N፣ እታ G ዳርጋ ዘየላ ኣይትንበብን እያ። Sign፣ ሳይግን፣ ሰይግን፣ ግ፣ ገ፣ ጀ ዝብል ድምፂ የለን። እታ G ቶታል የላን። Sign። ሕጂ sign ጥራሕ ኣይኮነትን፣ ልክዕ ብኣ ዝውድኣ ቃላት ብዙሓት ኣለዋ። S I G N፣ ብፍላይ ደድሕሪ I፣ I G N ክትከውን ከላ ካብታ I ወይ ካብታ ቅድሚ I ዘላ ፊደል ናብ ን ንሰግር። Sign, not ሳይግን፣ G የላን። ትሕቲኣ ንረኣያ ካልኣይቲ። Design፣ እዚኣ እውን D E ተወሲኻ እምበር sign፣ ግን ኣክንዲ sign ዛይን ትኾን ኣላ። Design፣ እታ G ግን ኩሉ ግዜ ሳይለንት ኣላ፣ የላን። Design። ካልእ ቃላት ንርኣይ። Foreign፣ actually I G N ዝውድእ ኣዝዩ ብዙሕ ቃላት እዩ ዘለና። ኩለን ነንብበን። Foreign፣ campaign፣ ኩለን እዚአን I G N ይውድኣ ኣለዋ፣ ግን እታ G ሳይለንት እያ። Campaign፣ champagne፣ campaign፣ ኩሉ እዚ G N፣ I G N ዝውድእ እታ G ኮምፕሊትሊ ሳይለንት እያ። ኦኬ? Resign፣ assign፣ ከምዚ ዓይነት ቃላት ረኺብና S I G N ወይ ከዓ I G N ዝውድእ እታ G ኩሉ ሻዕ ኣይትድመፅን እያ፣ ኣይትንበብን እያ። ሳይለንት። H ሳይለንት ትኾነሎም ቃላት ገሊኦም ኣዝዮም ኮሞን እዮም። ኣክቹዋሊ እዚኦም ሓደሽቲ ኣይኮኑን። R፣ R፣ ኣብ ገለገለ hour ኢሉ ክንብብ ትስምዑ ኢኻ ሰብ። Hour ብ H ትጅምር፣ H ግን ሳይለንት እያ። ካልኣይቲ honest, not honest። ብዙሓት honest ይብሉ እዮም ኣብ ገለገለ ዓድታት። ብብዝሒ honest ይጥቀሙ ኣለዉ፣ ግን honest is a better pronunciation. Heir፣ H ኣላ ኣብ ቅድሚኣ፣ heir ወራሲ ወይ ወራሲ ዓራት ማለት እዩ። Heir፣ we don't say hair። Hair ተኢልና ካልእ ቃል ትኸውን እያ። ካልእ ghost፣ ghost፣ G H ኮይነን ድሕሪአን ቫወል ክህልዎም ብዙሓት ቃላት ኣለዉ። እታ H ሳይለንት ትኾነሉ። Ghost። ኦኬ? ስለዚ እዚአን ምስ G ዝተተሓሓዛ እየን። ሓደ ክልተ ተወሳኺ ንርአ። Rhythm፣ ኣብዚኣ እውን H የላን። እዚኣ ሕጂ ካብተን ኣቐዲምና ዝበልናየን ፍልይ ትብል እያ፣ ግን rhythm፣ rhythm፣ እታ H ኣይድመፅን እያ። Exhaust፣ exhaust፣ H ኣላ፣ ግን ቶታሊ ኣይትድመፅን እያ። Exhaust። ስለዚ እዚአን እተን ኮሞን ዝኾና H ሳይለንት ዝኾናለን ቃላት እየን ማለት እዩ። ስለዚ እቲ ሜይን ዝኾነ ኮሞን ወርድስ ኮይኑ ኩሉ ሻዕ ክንጥቀመሉ ንኽእል፣ ግን ኣዳምፆ ክንፈልጦ ዘለና ጥራሕ ንጥቅስ ኣለና። ብተመሳሳሊ ካልእ ብዙሕ ሳይለንት ሌተርስ ኣሎ ኣብ ዝተፈላለዩ ቃላት፣ ግን ቤዚክሊ ኣብተን ሞስት ኮሞን ዝኾና ቃላት ፎካስ ንገብር ኣለና። ንኣብነት S I G N ርኢና፣ sign። I G N ዝውድእ ኣዝዩ ብዙሕ ቃላት እዩ ዘሎ። እቲ ዝበዝሕ ከዓ G ሳይለንት ዝኾነሉ እዩ። ኔክስት፣ ብዙሕ ሳይለንት ዘይብላ ቃል እዚኣ I፣ letter I ኣብ ገለገለ ኣይትድመፅን እያ፣ ኣብ ውሑድ ቃላት። ኣብዚኣ ሕጂ business፣ we don't say busyness። ብዙሕ ሰብ ድሕሪ S I ስለ ዘላ እታ I ኣፌክት ስለ ትገብሮ busyness ይብል እዩ፣ ግን business፣ business። እታ I ከም ዘየላ፣ እታ S ከዓ ዝ ዝብል ድምፂ ኣለዋ። Parliament፣ parliament፣ ፓርሊያመንት ኣይኮነን፣ እታ I ኣህሳብ ኢልና parliament። ካልእ friend፣ ብዙሕ ሰብ friend ይብል እዩ። Friend, no, it doesn't sound good. Friend, friend። እታ I ከም ዘየላ፣ Friend። ድሕሪ R ናብ E ልክዕ ንሰግር ከምና ረ። Friend, not friend, okay? So I ከም ዘየላ ሓሲብና ተንቢብናያ፣ ወይ I ኣድክም ኣቢልና፣ weak ጌርና ተንቢብናያ፣ more sensitive ወይ ዝሓሸት ድምፂ ትፈጥር ማለት እዩ። ስለዚ friend። ስጋዕ I በፂሕና ኣለና። ካብ K ጀሚርና ኣብ ካልእ ቪድዮ ክንሪኦ ኢና፣ ምክንያቱ ከይንውሓና ኣብዚ። ግን ኣብ ዝተፈላለያ ፊደላት ዘሎ ሳይለንት ገሊኡ ነለልዮ ኢና፣ ገሊኡ ግን ኩሉ ሻዕ ብጌጋ ነድምፆ እዩ። ከም በዓል handsome ዝበልኩ ንኣብነት ኩሉ ሰብ ሃንድሳም እዩ ዝብል፣ እታ D ግን የላን። ስለዚ ነዚአን ደጋጊምና ፕራክቲስ ምግባር ኣብ ኣደማምፅና ሓደ ስጉምቲ ንቕድሚት። ብኻልእ ቪድዮ እስካዕ ንራኸብ። Have a nice time.